وانا صحفي نايتي اب افريقيا كلن هاجرات افريقيا ابال زخونان ኤርትራ ጥራይ ዘይተጸንበረቶ ዞባ ናጻ ንግዲ አህጉር አፍሪካ ሞምካለ መነ ናብ ኤርትራ መብጻሕ ኣብ ዝገበረሎ ብዛዕባ ተኽእሎ መጽንባር ኤርትራ ናብቲ ብጀካ ኤርትራ ኩለን ሃገራት አፍሪካ አባላት ዝኾና ዞባ ናጻ ንግዲ አህጉር አፍሪካ ከምዚ ዘተየተ ገሊጹ ኣብዚ ኣብ አፍሪካ ዝሰፍሐ ንግዳዊ መለዋወጥ ንኽህሉ ዕድል ክፈጥር ተባሂሉ ብሕብረት አፍሪካ ዝተመስረተ ዞባ ናጻ ንግዲ አህጉር አፍሪካ 27 ሃገራት አፍሪካ ሙሉ ብሙሉ ፈሪመን ኣብ ሃገረን ውን ዘጽድቕኦ ኮይነን 28 ሃገራት ድማ ፈሪመናሉ ግን ከአገና ዘጽድቕኦ ውዳበዩ መሰረት ወጪ ዘሎ ሓበሬታ ዋና ጸሓፊ ዞባ ናጻ ንግዲ አህጉር አፍሪካ ሙምካለ መነ ዝመርሖ ልኡኽ ብሓደ ሕዳር ኣብ ዓዲ ሃሎ ምስ ፕሬዚደንት ኢሳያስ ከም ዝተረኸበ ዝተገልጸ ኮይኑ ኣብቲ ርክብካ ኢሳያስ ኣብ መንጎ ሃገራት አፍሪካ ክህሉ ዝድለ ናጻ ንግዲ ንኽፍጠር ሃገራት ጸጋታትን ዓቕሚ ሰበንን ኣጎስጒሰን ማዕቡል ታሕቲ ቅርጺ መሰረት ዝገበረ ኢንዱስትሪታት ብምህናጽ አፍሪካ ካብ ጥረ ነገራት ሓሊፋ ዝተመስርሑ ውድኣት ፍርያት ናብ ዕዳጋ ተቕርበሉ ኩነታት ክፍጠር ከምዚ ደለ ኣስሚሩሉ ሃገራት አፍሪካ ንኸምዚ ዝኣመሰለ ጽምዶታት ድልዋት ኣብ ዝኾናሉ እዋን ንምወላ ኣብ ኣህጉራውያንን ፋይናንሳውያንን ትካላት ስለ ዝምርኮሳ ናጻ ሕርየን ክገብራ ከም ሽገራ ክጠቅስ እንከሎ ዝተዋሃዳ ሓያላት አፍሪካውያን ፋይናንሳውያን ትካላት ብምፍጣር ዝተፈልየ ሓድሽ ሕግታትን ኣገባባትን ንግዲ ኣዋዲደን ብምውርጻጽ ከምኡውን ሃገራት አፍሪካ ኣብ ንጹር ፕሮጀክታት ዝነጥፉ ክኢላታት ኣዋሃይደን ምስ ሰርሓ ሓበራዊ ዕብየት ከመዝግባ ከም ዝከኣል ይገሊጹ ዋና ጸሓፊ ሙምካለ መነ ብወገኑ ዕላማ ዑደቱ ምስ ሰብ መዚ ኤርትራ ብምርኻብ ብዛዕባ ኢንዱስትሪያዊ ኩነታት አፍሪካን ንመጻኢ ዘሎ ዕድላትን ከምኡውን መላእ አፍሪካ ብሓባር ናብ ምዕባለ ብዛዕባ እትግስግሰሉ ሜላታት ናጻ ንግዲ ንምዝራብ ከም ዝኾነ ብምጥቃስ አፍሪካ ኣብዚ እዋን እዚ ንኸምዚ ዝኣመሰለ ጽምዶታት ድልውቲ ዘይክትህሉ ስለ ትኽእል ንምብጋሱ ዝሕግዝ ስጉምቲ ዝውሰደሉ ግዜ ሕጂ ከም ዝኾነ ኣገንዚቡ ኣብ ሃገረ ጀርመን ሓደ ወዲ 29 ዓመት ኤርትራዊ መንእሰይ ኣብ ባቡር ቦርሳይ ረሲዐ ብምባል ኣብ መንገዲ ባቡር ጠጠው ድሕሪ ምባሉ ኣብቲ እታ ባቡር ትጓዓዘሉ ዝነበረት መስመር ንነዊሕ ሰዓታት ዝጸንሐ ምቁራጽ ባቡር ከም ዘገደደን ክሳብ ሕጂ ድማ ብሄሊኮፕተራት ብዝተሰነየ እቲ ኤርትራዊ መንእሰይ ይድለ ምህላውን ጀርመናዊት ማዕከን ዜና ቢልድ ጸብጺባ እታ ማዕከን ዘርጊሓቶ ኣብ ዘላ ዜና እቲ ወዲ 29 ዓመት ኤርትራዊ መንእሰይ ትማሊ ሰዓት 8:10 ደቂቕን ድሕሪ ቀትሪ ኣብቲ ካብ ማመንደሮፍ ናብ ሆልዚ ክሪቸን ዝወስድ መንገዲ ባቡር ብሃንደበት ጠጠው ብምባል እታ ኣብቲ መስመር ብ85 ኪሎ ሜትር ኣብ ሰዓት ፍጥነት ትጓዓዝ ዝነበረት ባቡር ብቕጽበት ጠጠው ክትብል ኣገዲዱ መራሒ ናይታ ባቡር ነቲ ኤርትራዊ መንእሰይ ኣብቲ መንገዲ ባቡር ምስ ረኣዮ ናይ ህጹጽ እዋን ቅጽበታዊ ጠጠው መበለ ብምጥዋቕ ነታ ባቡር ጠጠው ከብላ እንከሎ ካብቲ መንእሰይ ከዓ 2 ሜትሮ ምስ ተረፈታ እታ ባቡር ጠጠው ኢላ እቲ ወዲ 29 ዓመት ኤርትራዊ መንእሰይ ነዚ ተግባር ዝፈጸመሉ ምኽንያት ኣብ ዝተሓተተሉ እዋን ድማ ኣብታ ባቡር መፍትሕ ገዛይ ዘለዎ ቦርሳ ስለ ዝረሳዕ ኾየ ናብታ ባቡር ከኣቶ ግደፉኒ ቦርሳይ ክወስድ ደልየ ኣለኹ ኢሉ ይመሊሱ ካብቲ መንገዲ ባቡር ከዓ ቦርስኡ ክወስድ ክሳብ ዘይገድፍዎ ተንከስ ከም ዘይብሉ ኣፈራሪሑ ብመሰረት እቲ ተዘርጊሑ ዘሎ ዜና ከዓ ብድሕሪዚ መራሒ ናይታ ባቡር ምስ መራሕቱ ተሰማሚዑ ነቲ ኤርትራዊ መንእሰይ ናብታ ባቡር ከኣቶ ከም ዝፈቐደሉ መስኣተወ ድማ ነታ ባቡር ዓጺዩ ፖሊስ ይጸዊዑ ይኹን እምበር እቲ ኤርትራዊ መንእሰይ ኣብ ውሽጢ እታ ባቡር ናይ ህጹጽ እዋን መውጽኢ ኣፍ ደገ ብምጥዋቕ ብኡ ገይሩ ወፂኡ ናብቲ ጠጠው ኢሉሉ ዝነበረ መንገዲ ባቡር ብምምላስ ብኡ ገይሩ ተሰዊሩ ፖሊስ ድሕሪ ዝገበርዎ ተፍቲሽ ቦርስኡ ኣብታ ባቡር ክረኽብዋ እንከለዉ መፍትሕ ናይ ገዝኡን ኣድራሽኡን ውን ከም ዝረኸብዎ ገሊጾም ኣለዉ ብሰንኪ እዚ ፍጻመ ከዓ ኣብቲ መስመር ንልዕሊ 1 ሰዓት ዝጸንሐ ምቁራጽ መጓዓዝያ ባቡር ዘጋጠመ ኮይኑ ፖሊስ ከዓ ብሄሊኮፕተር ተሰንዩ ሙሉእ ምሸት ክደልየ ይኣምስዩ እዚ ወዲ 29 ዓመት ኤርትራዊ መንእሰይ ናብ ጀርመን ኣብ ዝሓለፈ ወርሒ 7 ናይዚ ዓመት ከም ዝኣተወ ዝተገለጸ ኮይኑ ኣብዚ እዋን ድማ ናይ ዕቑባ ሕቶኡ ኣብ መስርሕ ከም ዘለውን ፖሊስ ሓቢሩሎ ክሳብ ሕጂ ከዓ ፖሊስ ይደልዮ ምህላው ተገሊጹሎ እዚ ንህይወቱ ኣብ ሓደጋ ዘእተወ ተግባር ዝገበረ መንእሰይ ብዛዕባ ኩነታት ናይ ኣእምሮኡ ጥዕና ክሳብ ሕጂ ዝፍለጥ የለን ቀዳማይ ሚኒስተር ብሪጣንያ ሰር ኬር ስታርመር ንጉጅለታት ዘይሕጋውያን ኣሰጋገርቲ ሰባት ክምክት ተወሳኺ 75 ሚልዮን ፓውንድ ባጀት ወግዓዊ ክገብር ምዃኑ ኣፍሊጡ እቲ ቀዳማይ ሚኒስተር ሃገሩ ኣብ ጎዳይ ድሕነት ዶባት እትኽተሎ መስርሕ ዳግማይ ንምምሕያሽ ኣብ ዝፅዕረሉ ዘሎ እዋን ሓፈሻዊ ጉባኤ ዓለም ለኻዊ ትካል ፖሊስ ወይ ኢንተርፖል ድሕሪ ልዕሊ 50 ዓመታት ንፈለማ እዋን ኣብ ዓባይ ብሪጣንያ ክካየድ ምዃኑ ተገሊጹ እዚ ተወሳኺ ገንዘብ ፀጥታ ዶባት እንግሊዝ ዝሕግዞ ሓደሽቲ ማእከላት ቴክኖሎጂ ንምቋም ከምኡውን ኣባላት ኣኽበርቲ
مخرت حقي سليان عقاب حقن زوص وصايتات نمحيال زحجز يتباهيلو سر كير ستارمر ابتي كاباستات 200 ابالات هاجرات انتربول زمصو لعلوت بوليسن منستراتن زراخبو على غلاسكو علم بخبدات زبدها كتبارابر على زبل مطنققتا كحلف تثبيت يغبر تقدم منستر اغابات صره شبره ام محلاو صتا دوبات كتغبر كومون امونغو بوليس حيل دوباتن تكلاسليان زلو زي موداد مفتح كغبرول دليت علوا بمارتن هيويت زمرح صتا دوبات انجليز بحدش امام مدحنا الدوب عقبان اميغريشن نابيلو زلع على سلطان كوهابو مخانون تغليصلا ازي دما نتوم ابز تودبه جبن اميغريشن زنطفو والقسبات بقليلو نمللاي نمربباتهم نمفراسن نمعقاتن كحجزو مخانو تغليصو منستر وصاي قداس سوماليا احمد معلم فقي ابز حجوان اوشت قصر بيت منغست الصومال زركب امباسي اثيوبيا اب كتما مقاديشو ناب كال بوتان مقعز مدب كم زلوم افليتو ات منستر هيبو اب زلو مغلصي زو سنه اوشت قصر بيت منغست هاجر ناي وصاي هاجر امباسي مهلاو بحزب دحرز تغبره تقاومه زتوسدي دحر مبال حزب سومال بزعبه هلاو ناي وصاي امباسي اوشت بيت منغستو زلو سكفتا قنعيو كبيت منغست بريزيدنت وصاي ناب زركب حدش بوتان مقعزو دما بقلطف سقمت كنوسدينا إلو ات منستر قصيلو قدم حجي امباسي اثيوبيا زنبرلو بوتا ابز وان زخونه ነገር يبلون سلازي نت بوتا يحدثنا ازي امباسي ناو كم زقعس كنغبرينا إلو ات منستر قصيلو ازي حجي وسيدنا زلنا وسانه اب غبر وعيلو امباسي اثيوبيا نابتنا قدم بوتو اندحر زيغي عيزو نحنا وانا اباديس ابا زركب امباسي الصومال اوشت بيت منغستي ناي اثيوبيا كخون كن حتتينا إلو ازو سانه دغف ناي بريزيدنت سومال حسن شيخ محمود كم زلو زغلص كوينو دحرتي امونغو اثيوبيان سومالن بغداي سوماللاند تفطير زلو وطري زوسد زلو كال دبلوماسياوي ركبتن هاجرات مليسو زحلالخ وسانه مخاني يغلص كم زفلت منغس سومال ابز قرب اوانون نحده علي محمد ادم زبال اب امباسي اثيوبيا اب سومال كما خر خوينو خسرح صنح دبلوماسيا كاب دبلوماسياو تلخو وصاي اب زي حقاو نطفتا توافير صنيحو بزبل كسي اوش 72 ساعات كابت هاجر كوص تئزاز توهيبون يريو افدق بحرن مونان مسرس محدار سوماليلاند ناي مردا سند زختمت اثيوبيا نلولونت سومال جهيسا بمبال فدرلاو منغس سومال اور حميازيا امباسادور كواديس ابا كسحبن كلو امباسادور اثيوبيا دما كم مقاديشو كم سغوغو يذكر انتونه اذن مسحاب زركبا كلتا غرابت هاجرات امباسي تاتن تقليلن امعصاو ايبصحان علوا اثيوبيا ان سومال تصابا كم زلا زوقس فدرلاو منغس سومال اهغراو محبرسب كتحاغزو قدما منستر سومال حمزه عبد بار زحلف ورحي ابايتو ود حبرات هاجرات ابزاس معه مدره حتيتون يريو يخون برب وغان اثيوبيا اتم الصوماليلاند استفرمه نمردا سند ناي مسراز زخونه مدب زي يلو خوينو قدما منستر تهاجر دما غداي بحري كغتفو مدب كم زي بلم ابزاز حلف قربه معلتات هيبو ابز نبره مدره علاو غيرو نيريو نحجز تدالو الزيناتات ازينيرو بكالك سب نرغب سلام نعخم